ናብ ካልእ ዜና ምስ እንሰግር፣ መበል 35 ዓመት ዝኽሪ ምሕራር ከተማ ናቕፋ፣ ሰበ ስልጣን መንግስቲ፣ ህዝቢ ናቕፋን ንብዙሕ ዓመታት ኣብ ግንባር ናቕፋ ዓሪዶም ዝነበሩ ወከልቲ ክፍለ ሰራዊታትን ኣብ ዝተረኽብሉ ብ23 መጋቢት ብኽብ ዝበለ ስነ ስርዓት ተጸንቢሉ። ኣመሓዳሪ ንኡስ ዞባ ናቕፋ ኣቶ እድሪስ ዓሊ ሽከር ኣብ ዘስምዖ ቃል፣ ናቕፋ ምልክት ጽንዓት ናይቲ ዘይጸዓድን ዘይንብርከኽን ተጋድሎ ህዝቢ ኤርትራ እያ ድሕሪ ምባል፣ መንግስቲ ኣብታ ከተማ ዝገብሮ ዘሎ ወፍሪ ንብሩህ መጻኢኣ ዘነጽር ከም ዝኾነ ኣገንዚቡ። ንሱ ኣስዒቡ፣ ምስራሕ ጽርግያ ናቕፋ ኣፍዓበት፣ ከምኡ እውን ዲጋታትን ራህያታትን ብዕቱብ ካብ ዝስርሑን መደብ ወጺኡሎም ዘለውን ምዃኖም ኣነጺሩ። ኣብቲ ዕለት ብምኽንያት እቲ ኣጋጣሚ ኣብ ንጥፈታት ስፖርትን ባህልን ከምኡ እውን ሓፈሻዊ ፍልጠት ዝተዓወቱ ሽልማት ተዓዲሎም። ናቕፋ ብ23 መጋቢት 1977 ምስ ተሓረረት፣ ዳግም ዘይተደፍረት ትእምርቲ ጽንዓት ቃልሲ ህዝቢ ኤርትራ እያ።